ካብ ቀረባን ርሑቕን ንመደባት ኣለና ሚድያ ቲቪ ትከታተሉ ዘለኹም ክቡራት ኤርትራውያን ፈተውትን ካብዚ ካብ ሃገረ ካናዳ ዘሎ ስቱድዮና ምስ ኩላቶም ኣባላትን መሳርሕትን ኣለና ሚድያ ቲቪ ዝኸበረ ሰላምታና ይብዛሕኩም። ሎሚ ዕለት 6 ነሃሴ 2021 ዓመተ ምህረት እዩ። ነዚ ዕለት እዚ የሎን በሉለይ ዝብል ኣገዳሲ ኣርእስቲ ሒዘልኩም መፅእ ኣለኹ። ከምቲ ኩሉ ግዜ ንብሎ ዘለናዮ ግዜ ናይ ተስፋ ናይ ለውጢ ናይ ብርሃን ንሪኤሉ ግዜ ስለ ዝኾነ ትሕዝቶዎ ኣለና ሚድያ ቲቪ ናብ ኩሉ ህዝቢ ኤርትራ ንኸተባፅሕዎ በዛ ኣጋጣሚ እዚ ብኣኽብሮት ንዘኻኽር። ከምኡ ውን ነዚ ቻነል ዝሓደስ ዝኾንኩም ሳብስክራይብ ብምግባር ከምኡውን ነታ ናይ ዘወል ምልክት ብምህራም ስድራ ቤት ኣለና ሚድያ ቲቪ ንክትኮኑ ጆባ። ሎሚ ሳልሳይ መዓልቲ ፈነወይ ኣለና ሚድያ ቲቪ ብሳተላይት እዩ። ከምቲ ኣቐድማ ኣቢልና ኣብ ሶሻል ሚድያ ዝገለፅናዮ ከዓ ኣለና ሚድያ ቲቪ ብሳተላይት ፈነወይ ጀሚርና ኣለና። እቲ ናትና ፍሪኩንሲ 11512 ከምኡ ውን ፖላራይዜሽን ቨርቲካል ምዃኑ ሲምበር ቤትን 27500 ምዃኑ ገሊፅና ኣለና። ኤፍኢሲ ከዓ 7:8 እሞ በዚ እውን ተከታተሉና። ፊድባክ እውን ሃቡና ከመይ ይረአ ከም ዘሎ ጉድለታት እንተሎ ከዓ ጉድለታት ኹን ርመታን ብዝኾነ ይኹን ፀሓፉልና ንሕና ከዓ ንእትህቡና ሓበሬታ ብግብሪ ክነውዕሎ ክንፍትን ኢና። ብዝኾነ ኣብዚ ናይ ሎም መዓልቲ ኣርእስቲ ከምዚ ጠቂስ እየ ዘለኹ የሎን በሉለይ እዩ። ኣቐድማ ቢላ ክንሪኦ ከም ፅናሕና ኣለና ሚድያ ቲቪ ካብ መጀመርታ ናይዚ ኩናት እዚ ካብ ዕለት 4/1/2020 ሕጂ 9 ወርሒ ገይሩ ናብ 10 ወርሒ ዝኸይድ ዘሎ ኩናት መርገፂና ካብ ደይዋን ምስ ህዝቢ ትግራይ ምዃኑ ኣፍሊጥናን ገሊፅናን ህዝቢ ትግራይ እውን ቁልቁለት ወሪዱ ዓቐበት ክድይብ ከም ዝኾነ ህዝቢ ትግራይ ከዓ ህዝቢ ስለ ዝኾነ ክድምሰስ ከም ዘይክእል ኣብ መወዳእታ ካብቲ ሓዊ ብዓወት መሰሲሉ ከም ዝወፅእ ከዓ ዝነበረና ገምጋም በብግዚኡ ክንገልፆ ፀኒሕና። ኣብዚ ዝሓለፈ እዋን ከዓ ብዙሓት ፈንጨጋራት ዝብሉ ትግረ ብዙሓት ፈንጨጋራት ከዓ ከጓነፍና ፀኒሖም ብዙሕ ክትዕ ብዙሕ ተፈላለየ ኣብ ሶሻል ሚድያ ዝነበረ ጫውጫውታን ኣሳቲ ኣኽላባትን ከዓ ክንሪኦ ፀኒሕና። ወዮ ዝበልናያ ግን ኮይኑ ህዝቢ ትግራይ ብሓድነት ተጠርኒፉ ኣብ ሓደ መሪሕነት ዓሲሉ ነቲ ክንዲ እምባ ዝኸውን ዝነበረ ሓይሊ ፀላኢ ከም ጭጩፍ ዕፉን ጨጪፉ ሱማ ጥራይ ኣትሪፍዎ ከም ዘሎ ከዓ ንሪኢ ኣለና። ሱማ ተሪፉ ኣሎ ፀላኢ፣ ሱማ ከዓ ተሪፎም ኣለው ፀላእቲ። እዚ ብዙሕ ግዜ ክንዛረበሉ ስለ ፀናሕና ከም መእተዊ ስለ ዝኸውን ኣይተሰዋሕድዎ ክንብለኩም ንደሊ። ኣብቲ ርእስትና ጋእ ክብል ከለኹ ከዓ የሎም ብልዋ ዝብል ኣብዚ ቅድሚ ትማሊ ዝነበረ ናይ ኣብይ ኣሕመድ መራሒ 4 ኪሎ እቲ ኩሉ ክመፅእ ፀንሐ ተፅዕኖታት ኣህጉራዊ ተፅዕኖታት ክሳብ ክንደይ ኣጎቢጥዎ ከም ዘሎ ክሳብ ክንደይ ኣቕሒርዎ ከም ዘሎ ክሳብ ክንደይ ብዝሒ ደም ገይርሉ ከም ዝህሉ ክሳብ ክንደይ ሽኮር ገይርሉ ከም ዝህሉ ንግምት። እዚ ኩሉ እዚ ዓቕሊ ዘፅብብ ዘሎ ከዓ ኣብ መወዳእታን ናብ ሕማምን ናብ ሃልወሳን ከም ዘእትዎ ኣእምሮ ናይ ምስሓት ኩነታት እውን ከም ዘጋጥሞ በብግዜ ክንገልፆ ዝፀናሕና ጉዳይ እዩ። ምስ ከምዚ ተኣሳሲሩ ዝኸይድ እምባር ሕጂ ብዙሓት ኣብ ዝተፈላለዩ እዋናት ንዑ ክረኽቡ ዝመፁ ዝነበሩ መራሕቲ ሓንሳብ የሎን፣ ሓንሳብ ገሹ፣ ሓንሳብ ካልኦት ታሕተዎት ሓለፍቲ እናሰደደ ከፋኖም ከም ዝፅንሕር ኢና። ሕጂ ግን ከምቲ ንተከዘ ኣነ ዝሓስባ ብሕምብርቲ ንስኻ ዝመፀትኒ ብቕርቅርቲ ዝበሃል ሽግር ሕጂ ብቕርቅርቲ መፂዎ ኣሎ 4 ኪሎ ክልቲኦም ከዓ እዚኦም ከምቲ ደጋጊምና ክንገልፆ ፀንሐና ናይ ክናናን ምናናን ጉዕዞ ምዃኑ ብዙሕ ግዜ ክንዛረበሉ ፀኒሕና። ሓደ ብዘይቲ ሓደ ክነብር ኣይክእልን እዩ።
كربي تشرتي تم اتاز شرطة واخر بيت كام من ملسا ناب قزقهم تقاتوهم زلخ ان ريو زلنا قد داي بازيغا من قستا عدهالو ازده بحال سراويت ناي ارترا ازده بحال من اسي ناب كوينات ابيسو كنديز اكل هالي قوهم زلو سالساي مرد معاس كم زمتسك نصبيون نكتاتلون الله غنا اتز فسسدم غنا تسن كلمن اسي اي اخولون غنا ون اتز حلف هيوت اي اخولون مبلع كاز رئيس كري اكا خلو ينبهو كم زبهال من اسي كري خلو اسي اسل زنبهو نزي من اسي زغا من مليسون ابحاوي اتو هم زلو نريون نعزوبن زلنا قداي زغول زحالف كوينات حيال زغنه متقعتي مستفنوه سعرة تاقواني فوو بسعرة تاقول بيبو ناب ارترا تمرسون استبهالي ازغانا يقل على مخانو اقدمنا ممكن نزارة برو صحنا قد دايو قنا حجون بوغن حمرا اتغلو سراوي تساقير خمزولو ابتخباب دانشاون يواقع خمزولو تفل خمزولو ارترا ومنسي عاولنا خنزارة برو صحنا نسوترا يديكونا خا حجي حيلتات إسياس ناب غندر أتيم كمزلو ونكر ريزو هنا أقدمو من ناب بين شانقل قمز كي ترفي أتيم بزحاتنا يسطا حلفتي تكالات أما كالي تيبيا أدس أبان غندر كمزلو ها ببقزيو كنزارة ولنصر حنا قدائي مزغول لغنطة تدام أمير مبارك ونطاتنا إي تيبيا ناب سأد فقس أتخيط كمزلا زهاجر علم بملتات عزبا زلا بفلاك أمنقس أمريكا بقربة زكاتة تطلو قدائي سلز غني እዚ ህልቂት እዚ እዚ ምቅትታል እዚ ናብ ካልእ ሳዕብን ከይሰገረ ከሎ ደብ ክግበረሉ ኣብይ ኣሕመድ ከዓ ብቐጥታ ካብ ስልጣን ክወርድ ከም ዘለዎ ብዙሕ ግዜ መፀዋዕታ ክንሰምዕ ፀኒሕና ኢና እዚ ጉዳይ እዚ ከዓ ሕጂ ኣሻፈረኝ ብሉ ተረኸቡ ኣምሓራ ኣሻፈረኝ ኢሉ ሕጂ ነዚ ጉዳይ እዚ ንምዝራብ ብዕቱብነት ካብ መንግስቲ ኣሜሪካ ተልእኾ ሒዛ ዝመፀት ሳማንታ ፓወር አብ አዲስ አበባ በዚሃ ንሱ ግን የሎን በልዎ የሎን በልዋ በመባል ተሓቢኡ አሕሊፍዎ ኣሎ ከምዚ ሰማዕነ ኣብዚ ሚድያታት ናይ ክልተ መዓልቲ ከዓ ኣብ ዓፋር ወተሃደራዊ ግዳጅ ፍፅም ስለ ዘሎ የሎን ኣብ አዲስ አበባ የሎን በልዋ ኢሉ ተሓቢኡ ብካልኦት ታሕተዎ ሰበ ስልጣናት ገይሩ ከም ዝተረኸባ በዛ ኣጋጣሚ እዚ ኣብ ሚድያታት ተዘርግሒ ዝቐነየ ጉዳይ ክንዘኻኽር ደሊ እምበኣር ሕጂ እቲ ኩሉ ዝሓለፈ ዓፍራ በኒኑ ተሪፉ እቲ ኩሉ ዝነበረ ረአዩና ረአዩና ካብ ኣፍሪካ ሰጊሮም ስግር ባሕሪ ዝኸድዎ ስዑድያ ዝኸድዎ ከኪሎ ወርቂ ዝተሸለምዎ ኢማራት ዝኸድዎ ናይ ትማሊ ቅድሚ ክልተ ዓመት ዝነበረ ዝላ እዩ ማንቲለ ዘሊላ ዘሊላ ናብ ምድራ ከም ዝበሃል እዚኦም ከዓ ሕጂ ዘሊሎም ሃውቲቶም ሓደ ኣራት ኪሎ ሓደ ከዓ ዓድሃሎ ተሓቢኦም ኣለዉ የሎን በልዋ ዝበለኻ ኣብ ማእከል ኣዲስ ኣበባ ከም ዝነበረ ናይ ሳተላይት መግለፅን ስእልታትን መንግስቲ ኣሜሪካ ከም ዝረኸበ እቲ ሓበሬታ ይገልፅ እዚ ከዓ እንታይ እዩ ኣተሓባባ ካብ ምድሪ ቤት ስና ውሻጠ ወይ ካብ ውሻጠ ስና ምድሪ ቤት ናይ ስንኩላን ኣተሓባባ ገይሩ ኣብ ኣዲስ ኣበባ ከሎ ኣብ ክልል ዓፋር ከም ዘሎ ኣምሲሉ ክረኽባ ኣይከኣለን ምክንያቱ እታ ዱላ ትመፁ ከም ዘላ ይፈልጥ ከም ዘሎ ኣፀቢቑ ይርዮ ኣሎ ናይ ዓቕል ፅበት ኣብ ናይ መወዳእታ ገፆም ይኸዱ ኣለዉ ክልቲኦም ጥፋኣት ናይ ሓደ ነቲ ሓደ ኣየድሕነን እዩ እዚ ከዓ ስለ ዝኾነ ኣፀቢቖም ከዓ ይፈልጡ ዓወቶም ብሓደ ሞቶም ብሓደ ጥፋኣቶም ብሓደ ስለ ዝኾነ እታ ዝበሃግዎ ዓወት ንህዝቢ ትግራይ ሕምትል ሕምትል ኣቢልካ ኣብ ትሕቲ ጨካን ዝኾነ ምምሕዳር ምልታው ኣብ ርእሲኡ ንኤርትራ ብሰራሕታ መንገዲ ናብ ኢትዮጵያ ብፌደሬሽን ምቑራን እዚ ብዙሕ ግዜ ተሰሪሕሉ ብዙሕ ህንፃፅ ተሓንፂፅዎ ወዳጅ ህንፃፅ ኣቦይ ሓንፃፅ ኣይ ሓንፂ ፀለይ ተባሂሉ ኢሳያስ ከዓ ሓንፂፁ ሕጂ እቲ ሓዊ ኣብ ኢትዮጵያ ኣብ ዝተፈላለየ ኩርናዓት ናይ ኢትዮጵያ ትነድድ ኣላ እታ ቆልቋል ትነድድ ኣላ እናነደደት ከዓ ናብ ዓዲ ምሓረ ገፃ ትኸይድ ከም ዘለካ ንሪኦ ዘለና ጉዳይ እዩ ምክንያቱ ሓይልታት ምክልኻል ትግራይ
ኣብዚ እዋን እዚ ብዙሕ ቦታታት ናይ ኣምሓራ ክልል ተቆፃፂሮም ከም ዘለዉ ኣብ ከባቢ ጎንደር ከም ዘሎ እቲ ኩናት ላሊበላ ሒዞምን ካብ ከባቢ ላሊበላ እውን ይቕፅሉ ከም ዘለዉ ከዓ በቢግዜ ንሰምዖ ዘለና ጉዳይ እዩ። ሕጂ እቲ እስትራቴጂካዊ ቦታ ናይ ወልድያን ከባቢ ናይ ላሊበላን ተቆፃፂሮም እቲ መስመራት ንኢትዮጵያ ማእከል ንኣዲስ ኣበባን ከምኡ ንባህር ዳር ንጎንደር እውን ኩሉ እቲ ፅርግያታት መቆፃፀሪ ብትሕትዮም ኣትዮም ዘሎ ካ ንሪኦ ኣለና። በዚ ከዓ ሕጂ መንግስቲ 4 ኪሎ ናብ ውፅኣት ናብ ሸረር ገፁ ተሰጋጊሩ ክኸውን ከም ዝኽእል ከዓ ንግምት። ምክንያቱ ኣለና ሚድያ ቲቪ ኢልና ንማዕፂት ትውሕጥ እያ እሞ ምውፅኣ ክፍኣክልና እዮም። ሕጂ ታ ማሕፂት ውሒጦማ ኣብ ወፃፃኣ ከዓ ከሪኡና ንፅብዮም ኣለና። እምበኣር ሕጂ ህዝቢ ኤርትራ ኣብ ውሽጢ ናብ ደገን እቲ ኩሉ ዝፀንሐ ጓይላን ዳንኬራን እቲ ኩሉ ዝፀንሐ ዝላን ሰማይ ጠቀስ ዝነበረ ጃህራታት ሕጂ ከም ዓፍራ ወይ ኣብ ሕፃ ከም ዝኣተወ ውሕጅ ተሰትዩ ተሪፉሎ ስጥም ሓንሳብና ሓዋሩን እቲ ውሕጅ ኣብቲ ሕፃ ምስ በፅሐ እንድሕር ተሰትዩ ከዓ ኣይትረኽቡን ኢኻ። እዚኦም እውን ሕጂ ልክዕ ናብ ውሕጅ ናብ ሕፃ ከም ዝኣተወ ውሕጅ ተሰትዮም ይተርፉሎ እምበር ሂወት ክዘርኡ ዝከኣል ኣይኮነን። እዚ ከዓ እቲ ሕጂ ንሪኦ ዘለና ረአይና ንዓለም ኣናውፆም እዚ ዘይበሃል መገሻታት፣ እዚ ዘይበሃል ፈንጠዚያ፣ እዚ ዘይበሃል ክዳውንትን ጫማታትን ሽልማታትን ክሳብ ናይ ኖበል ተሸላሚ ኮይኑ መንግስቲ 4 ኪሎ ከምዚ ሕጂ ሕቡና ከይተባሃለ ከሎ ኣብ ኣዲስ ኣበባ ከሎ የሎን በልዋ ንሳማንታ ፓወር እንታይ ዘለየ ክረአያ ዳ ከመይ ገይረ ክረአያ እስከ ከይዱ ረኸብዎ ካልኦት እስከ ከይዳ ካልኦት ረኸብኣ ኣፋን ዋኣድኣ እምበር ኣብዪ ኣሕመድሲ ኣብ ግንባር እዩ ዘሎ እዋጋ እዩ ዘሎ ይራጋረግ እዩ ዘሎ ኢልኩም ንገሩለይ ኢሉ። እቲ ዝገርም ከዓ ኢትዮጵያ ከም ሓንቲ ዓባይ ሃገር ከም ሓንቲ ካብ ኣፍሪቃ እውን ዓብ ክብሪ ዝነበረ ሃገር ብኣብ ኣሕመድ ተመራሲሓ ብኣብ ኣሕመድ ከዓ ክብሪ ናይ ኢትዮጵያ ናብ ባይታ ወሪዱ ኣቐዲምና ዝበልናዮ ጉዳይ እንተነይሩ ኢትዮጵያ ሰብ የብላ እንዲያ ኢልና ሰብ የለን ዲሕሕ ዝብል ቁሩብ ክንቀሳቀስ ዝኽእል ሃገር እናጠፍአት ህዝቢ ናሓትሕዱ እናተቃተለ ክብሪ ናይታ ሃገር እውን መመሊሱ እናተረኮነ ዝሃገር እውን መልክዓ ካብ ሻሽ ዝመስል ዝነበረ ናብ ወጮ እናተቀየረት ኣብ ዘለዋትሉ ግዜ ሰብ የለን ዲብ ኢትዮጵያ እሕሕ ዝብል ሃገር ጠፊያ ዝብል ክብርታትና ወሪዱ ክብርታትና ተረኩኑ ዝብል ሰብ የለን ድዩ። ብሓደ ኣድብዩ ዝፀንሐ ኣቐዲሙ ዝዛቆነ ሰይጣን ወይ ዲያብሎስ ምስቲ ጋኔን ዓድሃለው ብምሽራኽ እዚ ዘይበሃል ኢትዮጵያ ቅድሚ ሕጂ ርኣቶ ዘይትፈልጥ ዓዘቕቲ ኣትዋን ሸሚምዋን ኣሎ። ሕጂ እውን መመሊሱ ዝገድድ እንተዘይኮይኑ መመሊሱ ዝመሓሽ ነገር የለን። ምክንያቱ መንግስቲ ዓድሃለው ብክሻፋ ኮይኑ ይርኢ ኣሎ። ኣብ ውሽጢ ኣዲስ ኣበባ ዝበራዕ ዘሎ ውሽጢ ኢትዮጵያ ዝበራዕ ዘሎ ሓዊ ይርኢ ኣሎ። ተግባራቱ ከዓ ከምኣ ስለ ዝኮነት ሓዊ ብማዕዶ ኮይኑ ይውላዓ እሞ ይዕዘባ። ኣብ ሱዳን ዝነበረ፣ ኣብ ጅቡቲ ዝነበረ፣ ኣብ ሶማል ዝነበረ ናብ ካልኦት ዝተፈላለዩ ከባቢታት ናይ ኣፍሪካ እስያስ ዝወልዖ ሓዊ ውሑድ ኣይኮነን። ሕጂ ከዓ እታ ኣብ ትግራይ ዝወልዓ ሓዊ ከይዳ ናብ ኣዲስ ኣበባ ገፃ ትሸብብ ከም ዘላ ከዓ ንሪኦ ኣለና። እዚ ልክዕ ኣብ ተከዘ ከም ዝተወልዐ ሓዊ እናተላብዐ ብዘካ ሩባ ካልእ መላሲ ስለ ዘይብሉ እዚ ሕጂ ንደቡብ ገፅ ዝኸይድ ዘሎ ሓዊ ከዓ መላሲ የብሉን። እዚ ሓዊ እዚ ንብዙሓት ገበነኛታት ክልብልቦም ክንድዶም ምኳኑ ኣፀቢቕና እንፈልጦ ጉዳይ እዩ። ትመፅኣላ መሬት እውን ይወግሓሎ። በዚ ገምገም ናይ ባፅዕ ገፅ ካብ መርአ በዚ ምብራቅ ገፅ ካብ መጠምት ቀሕፅልሚ ኮይኑ ኣሎ እሞ ድሕሪ ቀሕፅልሚ ከዓ እታ ን30 ዓመት ዓሪባ ዝነበረ ፀሓይካ ክትበርቕ ቀሪባ ኣላ። ካልእ ግዜ ብተመሳሳሊ ትሕዝቶ ክሳብ ንራኸብ ኣብዘ ዘለኹሞ ሰላም።